ሰላም ተኸታተልቲ መደብ ኢተርናል ብራይትነስ። ናይ ሎማዓንቲ ትምህርቲ ሒዘልኩም ቀሪበ ዘለኹ ከዓ ከመይ ጌርና ዝኾነ ቪድዮ ካብ ቲክቶክ ብነፃ ዳውንሎድ ክንገብር ከም ንኽእል ማለት እዩ። ንኣብነት ገለገለ ቪድዮታት ኣሎ፣ እቲ ናቱ ዳውንሎድ ቪድዮ ታብ ዝብል ገሊኦም የጥፍእዎ እዮም፣ ገሊኦም ኣየጥፍእዎን እዮም። ተኣጥፊኦሞ ፀገም ኣይኮን፣ ዳውንሎድ ክንገብሮ ንኽእል ኢና። እንተጥፊኦሞ ግን ባዕልና ዳውንሎድ ክንገብሮ ከም ንኽእል ኣብ ላፕቶፕ ከርእየኩም እየ ማለት እዩ። ኦኬ፣ ሌትስ ጎ። እንደ መጀመርታ ኣብዚ ቲክቶክ ኢልና ንፅሕፍ ማለት እዩ። ቲክቶክ። ሌትስ ጎ። ዘን ቲክቶክ ክሊክ ምስ ገበርና ኣብዚኣ ቲክቶክ ሎጊን ትብላ ንኣቱ። ያ፣ ሕጂ ኣነ ኦልሬዲ ኣትየ ስለ ዝፀናሕኩ ኣብዚ ኣትየ ኣለኹ ማለት እዩ። ንስኹም ግን ሳይን ኢን ጌርኩም ባዕልኹም እቲ ዩዘርኔም ፓስወርድ ናይ ቲክቶክ የእቲኹም ዋላ ሓድሽ ክትከፍቱ ትኽእሉ ኢኹም ማለት እዩ። ካብኡ ኣብዚኣ ኣቲና ንኣብነት ከርእየኩም እየ ከመይ ጌርና እቲ ፀገም ዝኸውን ዘሎ ኣበይ ምዃኑ። ሕጂ ንኣብነት ናይ ሳሚ ዲሲ ክንኣቱ ኢና። ናይ ሳሚ ዲሲ ምስ ኣተና ንኣብነት ናይ ሳሚ ዲሲ ሕጂ ኖርማል እታ ቪድዮ ዳውንሎድ ክንገብራ ንኽእል ኢና። ዳውንሎድ ጌርና ኣብ ናትና ዴስክቶፕ ወይ ጌርና ወይ ናብ ኣዕሩኽትና ድዩ ወይ ከዓ መሊስና ካልኣይ ግዜ ክንፅዕኖ ንኽእል ኢና። እዛ ቪድዮ እዚኣ ማለት እዩ። ግን ኩሉ ቪድዮ ግን ከምዚ ኣይኮነን። ንኣብነት እዚኣ ሕጂ ዳውንሎድ ስለ ዘላ እዚኣ ዳውንሎድ ክንገብራ ንኽእል ኢና። ኣነ ግን እሱ ኣይኮንኩን ከርእየኩም ዘሎ። ኣነ ከርእየኩም ዘለኹ ግን ንኣብነት እስኪ ዳውንሎድ ደይብላ ተትኾንከ እንታይ ምኾነት ነይራ? ንኣብነት ናይ ነሽነሽ ክንከይድ ኢና። ነሽነሽ። እዚ ናይ ነሽነሽ እዚኣ ክሊክ ምስ ገበርናያ እታ ዳውንሎድ ቪድዮ ትብል ነበረት ከም ናይ ሳሚ ዲሲ ኣብዚ የላን። ነዚ ግን ፀገም የለን። ከመይ ጌርና ዳውንሎድ ከም ንገብሮ ከርእየኩም እየ ማለት እዩ። ስለዚ ኣብዚኣ ክሊክ ጌርና እዚኣ ኮፒ ሊንክ ዘላ ካልኣይቲ ኣብዚኣ ጥቡቕ ነብል። ካብኡ ኣብዚኣ ከይድና ስናፕ ቲክ ኢልና ንፅሕፍ ማለት እዩ። ካብኡ ኢንተር ንብላ። ስናፕ ቲክ ምስ ፀሓፍና እዚኣ ትሪእዋ ኣለኹም፣ www.snaptik.red እዚኣ ዘላ እዚኣ ክሊክ ንገብራ። ካብኡ እታ ዓንተወይ እዚኣ ማለት እዩ። እዚኣ ዓንተወይ እዚኣ ኣብዚኣ ሊንክ ኮፒ ሊንክ ዝበልናያ ኣብዚኣ እታ ስናፕ ቲክ ማለት እዩ። ኣብዚኣ ኣምፂና ፔስት ንብላ ማለት እዩ። ፔስት ንብላ ማለት እዩ። ድሕሪኡ ዳውንሎድ ንብላ ማለት እዩ። ድሕሪኡ ካብዚአን ክልቲአን ዝኾነ ወይ እዚኣ ክልቲአን ሓደ እየን። እዚኣ ክሊክ ገብራ ማለት እዩ። ካብኡ ኣውቶማቲካሊ ኣብዚ ዳውንሎድ ትኸውን እታ ቪድዮ ማለት እዩ። እታ ቪድዮ ዳውንሎድ ምስ ኮነት ኣብዚኣ ንህለት ማለት እታ ቪድዮ። ኣሎ። ደን ካብኡ ነዛ ቪድዮ እዚኣ ሴቭ ክንገብራ ኣለና። ምክንያቱ ካልኣይ ግዜ ክንፅዕና ተኾይና ኣበይ ቦታ ከም ነቐምጣ ክንፅዕና ኣለና። ኣብዚኣ ፋይል ትኣቱ። እዚኣ ፋይል ኣቲኻ ወይ ከዓ ራይት ክሊክ ትገብር ትኽእል ኢኻ። ሴቭ፣ ኣብዚኣ ሴቭ ኣቲና እዚኣ ፋይል ዘላ ኣብዚኣ ፕሌስ ስለ ዝበልና ኣብዚኣ ስለ ዘለና ኣብዚኣ ፋይል ኣቲና ሴቭ ንብል ኣብዚኣ። ካብኡ ኣበይ ኢና ሴቭ ክንብል? ኣብ ዴስክቶፕ፣ ኣብ ዴስክቶፕ ሴቭ ንገብራ ማለት እዩ። ሴቭ ንገብራ ዴስክቶፕ። እዚ ሴቭ ኮይና ኣላ ኣብ ዴስክቶፕ ማለት እዩ። ሕራ ሜክ ሹር ክንገብር ተኢልና ከዓ ክንረጋግፅ ተኢልና ከዓ ሚኒማይዝ ጌርና ነዚ ክንሪኣ ንኽእል ኢና። እታ ቪድዮ ኣብዚ ንህለት ትሪእዋ ኣለኹም፣ ኣብዚ ንህለት እታ ቪድዮ። ስለዚ ካብዚኣ ከዓ መሊስና ከዓ ቲክቶክ ኣቲና ከዓ ካልኣይ ግዜ ክንፅዕና ንኽእል ኢና ኣብ ናትና ኣካውንት ማለት እዩ። ወይ ከዓ ናብ ኣዕሩኽትና ገለ ክንሰደሎም ሲ ንኽእል ኢና ማለት እዩ። ኦኬ፣ እምበኣር ክቡራት ተኸታተልተይ ናይ ሎማዓንቲ ዝነበረኒ መደብ እዚኣ ነይራ። ብዝተረፈ ሰላም ንዓኹም። ቻው።